ከም መደምደምታ ጌርና ክንሪኦ ኢና። ኩሉ ግዜ ክርስትያናት ዝሓትዎ ኣብዚ እዋን እዚ እንታይ እዩ ተዳልኩምኒ ንኣምላኽ? ኣምላኽ የለኻን ዲኻ? ኣምላኽ ኣበይ ደኣ ኸድካ? ኣምላኽ ሕጂ እንዲኻ ተድልየኒ? ንምንታይ እዚ ነገር እዚ ከምዚ ክኸውን ተፍቅድ እናበሉ እንታይ ይገብሩ እዮም? ይሓቱኻ እዮም። ብፍላይ እዚ ቃል እዚ ኣብ ዘካፍለሉ እዋን ናይ ዳርጋ ናይ ብዙሓት ኣመንቲ ሕቶታት ዝመጽእ እዚ እዩ ማለት እዩ። ካልእ ናይ መንነት ቅልውላው ሕቶታት ከኣ ይሓቱኻ እዮም ማለት እዩ። እሞ ኣምላኽ ኣይፈትወንን እዩ ማለት ድዩ? እሞ ኣነሲ ብኸምዚ ክሓልፍ መን ስለ ዝኾንኩ እየ ይብሉ ገሊኦም። ርእሶም ኣትሒቶም ይርእይዋ ማለት እዩ። ግን እቲ ኣባኻ ዘሎ ጅግና ከውፅኦ እንድሕር ኮይኑ ኣምላኽ ብብዙሕ ነገራት የሕልፈካ እዩ። ካልእ ዝሓቱኻ ሕቶታት ዕላማታት እዩ። እንታይ እዩ ዕላምኡ እዚ እሞ? ኣባይስ እንታይ ክሰርሕ ስለ ዝደለየ እዩ? ንምንታይ ምኽንያቱ እዩ እዚ ነገር እዚ ኣብ ህይወተይ ዝመጽእ እናበሉ እንታይ ይገብሩ እዮም እንተ ደኣ ኢልኩምኒ? ይሓቱ እዮም ማለት እዩ። ካልእ ዝሓትዎ ሕቶታት፣ ኣነ በዚ ዝሓልፍ ዘለኹስ እምነት ስለ ዝጎደለኒ ድየ? ስለ ዝሰነፍኩ ድየ? ስለ ዝሓመቕኩ ድየ ይብሉኻ ማለት እዩ። የሱስ ክርስቶስ ጎይታ እዩ። ስለ ዝሓመቕካ ኣይኮነን እብለካ ሎሚ። ኣሜን። ካልእ ናይ ግዜ ሕቶ እውን ይሓቱኻ እዮም። መዓስ እዩ ዝውዳእ? እዚ ነገር እዚሲ መዓስ እዩ ዘብቅዕ ኣብ ህይወተይ? እዚ ነገር እዚስ መዓስ እዩ ዘብቅዕ ኣብ ሃገርና? እዚ ነገር እዚስ መዓስ እዩ ዘብቅዕ ኣብ ማሕበርና፣ ኣብ ከተማና፣ ኣብ ቤትና ይብሉኻ ማለት እዩ። የሱስ ክርስቶስ ጎይታ እዩ። እያ። ካልእ ዝሓቱኻ ሕቶታት ናይ መሪሕነት ሕቶ እዩ። ኣንፈት ድየ ዘጥፍእ ዘለኹ? ብሓቂ ከፍቲ ልክዕ ጎደና ኣለኹ ድየ? ወይስ እንታይ እየ ዝኸውን ዘለኹ? ኣነ ድየ ዝጋገ ዘለኹ ይብሉኻ ማለት እዩ። ብብዝሒ እቲ መከራ ዝተላዕለ ነገራት ማለት እዩ። እዚ ኸዓ ወትሩ ዝሓቱኻ ሕቶታት እዩ። ካልእ ብዛዕባ መንፈሳዊ ውግእ እውን ዝሓቱኻ ሕቶታት ኣሎ። ንምንታይ እዩ ብመጠን ዝጸለኽዎ እቲ ውግእ ዝጽዕጽዕ? ንምንታይ እዩ ብመጠን ናብ ኣምላኽ ዝቐረብክዎ እቲ መከራ ዝብርትዕ? ንምንታይ እዩ ብመጠን ንኣምላኽ ዝደለኽዎስ እቲ ሽግር እብርትዕ እምበር ኣይቀንስን ኢሎም ከዓ ይሓቱኻ ማለት እዩ። የሱስ ክርስቶስ ጎይታ እዩ። ካልእ ዝሓቱኻ ሕቶታት ከዓ ናይ ረድኤት ሕቶታት እዩ። እሞ ኣምላኽሲ ኣብዚ ዘለኽዎ ኩነታት ከውፅኣኒ ይኽእል እዩ? ካብዚ ዘለኽዎ ኩነታት ክረድኣኒ ይኽእል እዩ? ኣብዚ ዘለኽዎ ምድረ በዳ ፍጹም ሰብ፣ ድምፂ ሰብ ዘይትሰምዓሉ ፍጹም ይኽእል እዩ። ደቂ እስራኤል ከምኡ ስለ ዝረኣዮም ምድረ በዳ ማይ የለ ገለ የለ ስለ ዝረኣዩ እዮም እሞ ኣምላኽሲ ኣብ ምድረ በዳ መኣዲ ክሰርዕ ይኽእል ዶ ኢሎም ዝሓተቱ ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ? ንኹሉ ክንመልሶ ኣይንኽእልን ኢና፣ ግን ብሓንቲ ነገር ኣጠቓልል ኣቢለ ክምልሶ ይደሊ። ወተሃደር እዩ ዘድሊ። ኣሜን። ቃል ኣምላኽ እንታይ ይብለና ኣብ ካልኣይ ጢሞቴዎስ ምዕራፍ 2 ካብ 3 ክሳብ 4? ከም ንፉዕ ናይ ክርስቶስ የሱስ ዓቀይታይ ምሳይ ኮንካ መከራ ጽገብ እዩ ዝብል። ኣሜን። ዓቀይታይ ናብ ኲናት ከይዱስ ነቲ ዘዕቀዮ ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን እዩ ዝብል። ወተሃደር ከዓ ትሬኒንግ ምውሳድ ግድን እዩ። ስለ ዝበደለ ኣይኮንካ ናብ ታዕሊም ትእትዎ፣ ወይ ግዜ ስለ ዝጠፍኦ፣ ኣንፈት ስለ ዝጠፍኦ ኣይኮንካ ናብ ታዕሊም ትእትዎ። ወተሃደር ክዕለም ስለ ዘለዎ ኢኻ ናብ ታዕሊም ትእትዎ። ንሕና ድማ ንገዛእ ርእስና ከም ናይ ክርስቶስ ዓቀይቶት እንተ ዘይተቐቢልናያ፣ ጎይታ ከዓ ደቂ ማማ ኣይደልን እዩ። ሕንቁቋት ኣይደልን እዩ። ደቂ በጃኽና ኣይደልን እዩ። ንዕኡ ዘድልይዎ እንታይ እዮም እንተ ደኣ ኢልኩምኒ፣ ጸዋጋት ክርስትያናት፣ ኣብ ኲናት ኣትዮም ዘየንደልህጹ፣ ኣብ መከራ ኣትዮም ዘይሕለሉ፣ ካብ መዓልቲ ናብ መዓልቲ ዝብርትዑ እምበር ሰነፋት ኣይኮኑን ዘድልይዎ። ምኽንያቱ ንሱ ሰነፍ ኣምላኽ ኣይኮነን ኣሕዋተይ። ኢየሱስ ክርስቶስ ጎይታ እዩ። ስለዚ ቃል ኣምላኽ ክዛረብ ከሎ ናብ ልክዕ ምስሊ ወዲ ኣምላኽ ክሳዕ እንልወጥ ዝብለና። ኣብ ቅድሚ መራሕቲ ከንደልህጽ ርኢኹሞ ጎይታ? ወታእታእ ክብል ንሪኦ ዲና ኣብ መጽሓፍ ቅዱስ? ኣይንሪኦን ኢና። ስለዚ ነዚ ኩሉ ሕቶታት ክንሪኦ ዝጸናሕና በዛ ሕቶ፣ በዛ ቃል እዚኣ ጌርና ክንምልሶ ኢና ማለት እዩ። ኣሜን። ያ ህደም ኣይበሎን ንጢሞቴዎስ፣ ጽገብ ኢልዎ። መግብኻ ኣይኮነን ጽገብ ኢልዎ፣ ወይ ማይ ኣይኮነን ጽገብ ኢልዎ፣ መከራ ጽገብ ኢልዎ። ምኽንያቱ ኣብ ናይ መከራ ምጽጋብ ኩሉ ነገር እዩ ዝቕልቀል ማለት እዩ። ኣሜን። ወተሃደራት ይስርሑ እምበር ኣይውለዱን እዮም። እዚ ሓቂ እዚ ክርድኣና ኣሎ። ወተሃደራት እንታይ እዮም ዝኾኑ? ትሰርሖም ኢኻ እምበር ኣይትወልዶምን ኢኻ። ብባህሪ ወተሃደር ኮይኑ ዝውለድ ኣካል የለን። ኣሜን ዶ ክሰምዕ? ኣሜን ዶ ክሰምዕ? እያ መንፈሳዊ ዓንዲ ሕቆ ክርስትያን ክድልድል እንተኾይኑ ብዝተፈላለየ ነገር ክሓልፍ ኣለዎ። ብጸቕጢ፣ መጥቃዕቲ፣ መውቃዕቲ፣ ጥሜት፣ ጽምኢ፣ ተነጽሎ፣ ኣሕሊፍካ ምሃብ። እንታይ እሞ ክትብሎ ኢኻ? ብብዙሕ ነገር ዘይተፈተነ ክርስትያን፣ ብብዙሕ ነገር ዘይተፈተነ ወተሃደር፣ ብብዙሕ ነገር ዘይሰልጠነ ዓቀይታይ፣ ከም ዓቀይታይ ከማን ከተመዝግቦ ኣይትኽእልን ኢኻ። የሱስ ክርስቶስ ጎይታ እዩ። ናይ ዮሴፍ መከራ ርኢኹም ኣለኹም። ናይ ዮሴፍ ሽግራት ርኢኹም ኣለኹም። ብብዙሕ ብብዙሕ ነገር ክሓልፍ እንከሎ መወዳእትኡ ግን ናበይ ክኸይድ ከሎ ኢና ንሪኦ? ናብ ክብሪ። ክሳዕ ገጽ ሰብ ርእዩ ዘየንደልህጹ፣ ገጽ ሰብ ሪኦም ዘይማታእ፣ ገጽ ሰብ ርኢኻ ዘይትፈርሕ ክሳዕ ትኸውን፣ ነቲ ኣባኻ ተቐቢሩ ዘሎ ጅግና ንስኻ እውን ስለ ዘይትፈልጦ፣ ንሱ ክሳዕ ዝወጽእ እንታይ ክገብረካ ኣለዎ ጎይታ ማለት እዩ? ብብዙሕ ነገር ክትሓልፍ ክትክእል ኣለካ። ወተሃደር ድማ ኣሜን ጥራይ ክብል ዘለዎ። ኣሜን ዶ ክሰምዕ? ኣብ ሳዋ ሓደ ግዜ ስታይ ገይሮምና መሲልኩም፣ ጊንድዐ ክነምጽእ ከይድና። ጊንድዐ ኣምጺና ምስ መጻናስ ብጌጋ ኢና ልኢኽናኩም እሞ ኪዱ ምለስዎ ኢሎምና። That's it. You have no option. ዓቕልኻ ብኣ ትፍተን። እንታይ እዮም እዚኦም ገለ መለ ገለ። ናይ ምድሪ ዓቀይታይ ብኸምኡ እንድሕር ወፂኡሲ ናይ ክርስቶስ ዓቀይታይ ደኣ ብኸመይ ክወፅእ ክኽእል ኣለዎ ማለት እዩ? ኣሜን ዶ ክሰምዕ? ያ ትሰርሖ ኢኻ። ይውለድ ኣይኮነን ወተሃደር። ያ ስለዚ ዮሴፍ ስለ ዝበደልካ ኣይኮንካን ወይ ገለ ስለ ዝኾንካ ኣይኮንካን፣ እንታይ ደኣ ልምምድ ክትወስድ ስለ ዘለካ እዩ። ምለሶ ተተባሂልካ ትመልሶ ጥራይ ኢኻ፣ ምጉርምራም የለን። እንድሕር ወዲ በጃኽ እንኾንካ ግን ብዝመፀ ነገር ኢኻ ተማርር። እሞ እዚ ዝኣምኖ መራሕየይ፣ እሞ እዚ ዝኣምኖ ፈታውየይ፣ እሞ ኣገልጋልየይ ከምዚ ገይርኒ በዲልኒ ክትብል ትጅምር ማለት እዩ። ኖ፣ ንምስራሕኻ እንድሕር ኮይኑ ብኡ ጥራይ ክትሓልፍ ዘለካ። ዳዊት ንሳኦል እንታይ ኢሉ ይፅውዖ ትፈልጡ ዲኹም? ኣቦይ። ብኹሉ ኸዓ ኣቡኡ እዩ። ሓለፋ ኩሎም ደሳደዶ ኸዓ መን እዩ? ንሱ እዩ ማለት እዩ። ዳዊት ግን ኣብ መወዳእትኡ ከመይ ኮይኑ ወፂኡ እንድሕር ርኢኹሞ፣ ብርቱዕ ጅግና፣ ብብዙሕ ነገር እንታይ ዘይገብር ማለት እዩ? ዘየንደልህፅ ኮይኑ ወፂኡ። ኣሜን ዶ? ያ ስለ ዝበደልካ ኣይኮነን ትዕለም፣ እንታይ ደኣ ወተሃደር ስለ ዝኾንካ እዩ። በዲልኩም ዲኹም ንምክልኻል ደውርድኹም ነይሮም? እንታይ እሞ ክትብድል ኢኻ? ግን ነቲ ኣብ ቅድሜኻ ዘሎ መከራ፣ ነቲ ኣብ ቅድሜኻ ዘሎ ሽግር፣ ነቲ ጋና ከይመፀ ናይ ምንታይ ግዜ እዩ ማለት እዩ? ናይ ምድላው ግዜ እዩ ማለት እዩ። ጋና ትዳሎ፣ ጋና ትህነፅ፣ ጋና ትስራሕ እሞ ኣብ መወዳእትኡ እንታይ ኮንካ ትመፅእ ተዳልኩምኒ? ጅግና ኮንካ ትወፅእ ማለት እዩ። ኣምላኽ ካብ ኩሉ ግዜ በዚኦም ነገራት ከሕልፈና ከሎ መጀመርታ ንእምነትና፣ ድሕሪኡ ንባህሪና፣ ከመይ ከም እንዋጋእ ድማ እንታይ ንኽገብረና? ንኽዕልመና እዩ። ዳዊት ክዛረብ ከሎሲ ንኤዳወይ እንታይ ምሂርካ ኢሉ? ምውርዋር ቀስቲ ዘላመደ ኣምላኽ ኢሉ ኣብ መዝሙር 141 ጥቕሲ 1። ክትላመድ ኣለካ። ንዳዊት መዓስ ይላሚድዎ ተዳኢልኩምኒ? ጋና ብግዜ ንእስነቱ ምስ ኣንበሳን ድብን ተኹላን እዩ እንታይ ገይርዎ? ኣላሚድዎ። ከይተላመድካ እንድሕር መጺኻ ኩሉ ትሰዶ ዕላማ ኣብ ኮንቲ እዩ ዝውዕል ማለት እዩ። ብጌጋ እውን ክኸውን ይኽእል እዩ። ወረግቲ ንጸላእ ዝተባህለልካስ ንሕዋትካ ክትሃርመሉ ትኽእል ኢኻ። ሓቀይ እንደ? ያ ኣብዚ ሰልፍን እንታይ እዩ ተኹስን ምንቅስቓስን ዝበሃል ኣሎ ምሽ? ይሰርዑኻ፣ ይሰርዑኻ። ገብገብ ተዳኢልካ ሰብ ከተጥፍእ ትኽእል ኢኻ ማለት እዩ። And we have seen ካ ምሒር ምስ ፈርሑስ ኣብ ቅድሚኦም ዘሎ እምኒ ይሃርሙ እሞ ተጋጭሱ ይምለስ ንርኢ ነርና ኢና ማለት እዩ። ኣብ ዩኤል ከኣ እንታይ ኢልዎም? በብመንገዶም እዮም ዝጎዩ ኢልዎም። ኣሜን። በብመንገድኻ ክትጎይ እንድሕር ኮንካ ንዑ ዘጉየካ ልምምድ ክትወስድ ክትክእል ኣለካ። ኣሜን ዶ? መብዛሕትኡ ሰይጣን ዝጥቀመሉ እኮ ነቲ ንሕና ኣምላኽ ዘዕጠቐና ኣፅዋር ንምንታይ ስለ ንጥቀመሉ እዩ? ንሕዋትና እዩ። ግን ደሓን ጸገም የብሉን። ይዕለብ እሞ መወዳእትኡ ግን ኣብ ጸላኢ ይዕለብ። ኣሜን። ምኽንያቱ ኣብ ልምምድ ጌጋ ኣየጋጥምን ማለት ኣይኮነን። እኳ ደኣ ጌጋሲ ሃናጺ እዩ። ንምንታይ ተዳኢልኩምኒ? ናይ ዘይምድጋም ተኽእሎ ኣለዎ። ከይተጋግኻ ትኸይድ ተኾንካ ግን ሓደ መዓልቲ ከቢድ ዕንወት እውን ከተውርድ ትኽእል ኢኻ። ስለዚ ኩሉ ግዜ እንታይ እዩ ተዳኢልኩምኒ? ስለ ዝበደልካ፣ ስለ ዝኣበስካ፣ ስለ ገለ ዘይኮነሲ፣ እንተ ደኣ መንፈሳዊ ዓቕምኻ ክድልድል ኮይኑ፣ እንተ ደኣ ንስኻ መንፈሳዊ ብርታዐ ዓንዲ ሕቖኻ፣ መንፈሳዊ ዓንዲ ሕቖኻ ክድልድል እንተ ደኣ ኮይኑ፣ ግድን እዮም እዞም ሰለስተ ነገራት እዚኦም ክፍተኑ ደለዎም። እምነት ናይ ሓደ ክርስትያን ድማ ኣብ መከራ እያ ትፍተን። ሓቀይ ድየ? ሓደ ገመድ ብተኽን ኣይብተኽን እንድሕር ትፈልጥ ተኾንካ፣ ክልተ ሰብኡት ሒዞም እንታይ ግበርዎ ኣለዉ? ያ ጽኑዕ እዩ። እንታይ ክገብር ይኽእል እዩ? ኣድጊ ከጽዕነኒ ይኽእል ኢልካ ነቲ መጽዓን ተኣምኖ። ከምኡ ድማ እምነት ናይ ሓደ ክርስትያን ክትውጠር ክትክእል ኣለዋ። ክትፍተን ክትክእል ኣለዋ። ኣሜን ዶ? ከምኡ ድማ ባህሪ ናይ ወዲ ሰብ ኣብ ጸቕጢ እዩ ዝቕልቀል። መከራ ክሓልፍ ከሎ፣ ገለ ክሓልፍ ከሎ ሽዑ ኢኻ ትሪኦ ማለት እዩ። ከምኡ ድማ ውግእ እትመሃር ኣብ ምንታይ እንተ ደኣ ኢልኩምኒ ኣብ ዓውደ ውግእ እዩ። ኣብ ገዛ ኾንካ ውግእ ኣይትመሃርን ኢኻ። ክትኣቱ ጥራይ እዩ ደለካ። ጊደውን ንርእሱ ክፈልጣ ተኾይኑ ክኣቱ ጥራይ እዩ ነይርዎ። ከይኣተወ ጊደውን ንርእሱ ትሕቲ ዓራት ጥራይ ድሓብኣ ማለት እዩ። ግን ወወጢጥካ ትደፍኦ እሞ ሽዑ ትብዓት እናመፀ እባ ይኽእል እባ እየ ትብል። ንስኻ ዳህሲስካዮ ደይትፈልጥ ውሽጣዊ ዓቕሚ ኣባኻ እንታይ ክገብር ጅምር? ክግለጽ ይጅምር ማለት እዩ። ኣሜን ዶ? ያ፣ ስለዚ ክምጠጥ ጥራይ እዩ ዘለዎ ሰብ። እናተመጠጠ፣ እናተመጠጠ፣ እናተፈተነ፣ እናተፈተነ። ቡምባ ክቐብል ዝጸንሐ ከምኡ ኢኻ ምሽ? ኣብ ውትህድርና መጀመርታ ሸሪጥ ገለ ኢኻ ተምልኦ። ይመልእ፣ ይመልእ፣ ድሕሪኡ ግን ባዕሉ ብቅድመ ግንባር ክስለፍ ይጅምር ማለት እዩ። ስለዚ ኩሉ ነገር እንታይ እዩ ተደኣ ኢልኩምኒ ብዕላማ እዩ ዝኸይድ ማለት እዩ። ስለዚ ወተሃደራት ከኣ እንታይ እዮም ንብል? ስለ ዝበደሉ ይኮኑን ናብ ታዕሊም ትእትዎም። እንታይ ደኣ? ክዕለሙ ስለ ዘለዎም እዩ። ኣሜን? ኣሜን ዶ? ካልእ ትብዓት ክስማዓካ ዘለዎ ምድረ በዳ ንኹሉ ይኮነን። እንታይ ደኣ? ነቶም ንኽብሩ ክጥቀመሎም ጥራይ ዝደሊ ኣምላኽ እዩ። ያ፣ ንምንታይ ተደኣ ኢልኩምኒ ንሓንቲ ንኽብሪ ክትጥቀመላ ዝደለኻ፣ ንንጉስ ከተስትየላ ዝደለኻ መስተሓዚ ወይ ኩባያ ደጋጊምካ ኢኻ ትሓጽባ። ንምንታይ? ኣብ ቅድሚኡ እንታይ ክትከውን መታን? ጽቡቕ ኮይና ክትረአ መታን። ኣምላኽ ድማ ኣብ ቅድሚኡ ንኽብሩ ክጥቀመልካ እንድሕር ኮይኑ ብብዙሕ ነገር ከሕልፈካ ግድን እዩ። ስለዚ ብብዙሕ ነገር ኣብ እትሓልፈሉ እዋን እዚ ነገር እዚ ከተቋጽር ጥራይ ዘለካ። ሓደ መዓልቲ ንፍሉይ ነገር ክጥቀመልካ ከም ዝደሊ ደሎ እዩ። ኣብ ልዕሌኻ ፍሉይ ዕላማ ኣለዎ ማለት እዩ። እዚ ነገር እዚ እንተ ደኣ ርኢኻ ኩሉ ሻዕ ሓደ ክርስትያን ኣብ ልዕሊኡ ዘለዎ ኣምላኽ ይርዳእ ማለት እዩ። ናብ ዝዓበየ ነገር ድማ ትእመን። ቃል ኣምላኽ ክዛረብ ከሎ ንመዓልቲ ንኣሽቱ ነገራት ዝንዕቕ የለን ኢሉ። ንኣሽቱ ነገራት ኢኻ መጀመርታ ትወጽእ ማለት እዩ። ኣብኣቶም እሙን ኮንካ እንድሕር ከይድካ ኢኻ ድማ ናብ ዝዓበየ እንታይ ኢሉ ጎይታ የሱስ ይሽየም ኢሉ ማለት እዩ። ኣብኡ ወጅሃላይ እንድሕር ኮንካ ግን ክሳዕ እቲ ናይ ወጅህልነትካ ተጥፍእ እንታይ ክትከውን ኢኻ? ክትፍተን ኢኻ። ግን ስቲል ስለ ዝበደልካ ኣይኮነን። እንታይ ደኣ? ክትመሃር ስለ ዘለካ እዩ። ኣሜን። ካልእ በዚ ድሕልፈካ ነቲ ኣብ ውሽጥኻ ደሎ ጀግና ክሳዕ ዝወጽእ እዩ። ኣሜን ዶ? ኣሜን ዶ? ብባህሪኦም ወለድና ፕሮቴክት እንዳገበሩ እዮም ዘዕብዩና። ትሕቲ ዓራት እትው ተይሉ ወድኻ ቀልጢፍካ ተውፅኦ። ክሽገር ኣይትገድፎን ኢኻ። ግደፍዎም። ግደፍዎም። ሓንሳ ሓንሳብሲ ኮነ ኢልኩም ከማን ኣብ ጸገም እትውዎም። ሞር ፕሮቴክት ምግባር ንሰብ እቲ ናቱ መሃዝነት ተጥፍኦ ኢኻ፣ ተጉድሞ ኢኻ፣ ተባላሓቲ ኣይትገብሮን ኢኻ፣ ክሪኤቲቭ ኣይትገብሮን ኢኻ። ስለዚ እንተ ደኣ ዝኾነ ነገር ሽግር ይፍትኑ ኣለዉ፣ ዋላ ደቅና ማለት እዩ፣ ቁሩብ ቻንስ ክትቦም ኣለካ፣ ክሳዕ ናብ ሓደጋ ዝኣትዉ ዝመስሉ ማለት እዩ። እንተ ደኣ እቲ ናቶም ብልሒ ተጠቒሞምሉ፣ ኣብ ህይወት ኩሉ ግዜ ባዕሎም ከም ዝወፁ እዮም ዝርድኡ። ሰልፍ ኣብ ርእሶም ርእሰ ተኣማንነት እንዳሕደሩ ይኸዱ እዮም ማለት እዩ። ምኽንያቱ ኣብ ውሽጦም ሓደ ሓይሊ ኣሎ። ግን እቲ ሓይሊ እቲ ክወፅእ እንድሕር ኮይኑ ብመከራ ጥራይ ዝወፅእ፣ ብፈተነ ጥራይ ዝወፅእ። ኣብ ሽግር ከይኣተወ ሰብ ከዓ ክባላሓት ኢሉ ኣይሓስብን እዩ። ኣሜን ዶ? ኣሜን ዶ? ያ። ስለዚ ወተሃደራት ጥራይ እዮም ብመንገዲ ወተሃደራዊ ተዓሊም ዝሓልፉ። ከምኡ ድማ እቶም ኣምላኽ ዝሓረዮም ጥራይ እዮም ብብዙሕ ሽግር ዝሓልፉ። ካልእ ኣይኮነን። ብብዙሕ ሽግር ዝሓልፉ ድማ ስለ ዝጸልኦም ኣይኮነን፣ ብኡ ክሓልፉ ስለ ዘለዎም ዘይኮነሲ ናይ ልምምድ እዋኖም እዩ። ኣብኡ እንተ ደኣ ትሬን ኮይኖም ወፂኦም ንዝዓቢ ነገራት እውን እንታይ ክገብሩ ይኽእሉ እዮም ማለት እዩ? ክእመኑ ይኽእሉ እዮም ማለት እዩ። ስለዚ ሃዋርያ ጳውሎስ እንታይ ኢልዎ? ደው በል ኢልዎ። ኣሜን። ምሳይ መከራ እንታይ ግበር? ጽገብ፣ ኣይትህደም፣ ደው በል። ምኽንያቱ ዝሃድሙ ስለ ዘለዉ እኳ እዩ። ኣብ ኲናት ተሃድም እዩ ምስ ሰብ። ቀደም ይብሉና ነይሮም፣ ብመዓኮር ወይ ሕቑ ተተሃሪሙስ ክሃድም ከሎ ይብሉና ነይሮም። ስለዚ ሃዋርያ ጳውሎስ እንታይ እዩ ዝብሎ ዘሎ? ደው በል። ንምንታይ ግን ደው በል ዝብል ዘሎ ስለ ተረኣልኩምኒ፣ ከም ንጢሞቴዎስ ገይሩ ኣብቲ እዋንቲ ከህድሞ ዝኽእል ካብ ኲናት ኣይነበረን። ብዙሕ ሽግር ነይርዎ እዩ ጢሞቴዎስ፣ ክንሪኦ ኢና። ብዙሕ ጸገም ነይርዎ እዩ። ብዙሕ ነገር፣ ብዙሕ፣ ብዙሕ፣ ብዙሕ ከህድም ዝኽእል ስለ ዝነበሮ እዩ። ስለዚ እንታይ ኢልዎ? ደው በል እምበር እንታይ ትግበር? ደልድል እምበር እንታይ ትግበር? ኣይትሰበር። ኣብ ዓውደ ውግእ ምስ ኣተኻ እንተ ደኣ ክትሃድም ፈቲንካ ዕለተ ሞትካ ኢኻ ተቀላጥፍ። እንተ ደኣ ክትገጥም ጽዒርካ ግን እንታይ እዩ ኩሉ ግዜ ተደኣ ኢልኩምኒ? ኣዚኻ ሓደ ሰብሲ ደው ኢሉ እንድሕር ምጉተካ ኣሎስ ገለ ነገር ኢኻ ትመሃር። ኣብ ውሽጡ ገለ ሓይሊ ኣሎ። ኣሜን። ከምኡ ድማ ጸላኢ ገጽካ እዩ ዝርኢ። ጸላኢ ሞራልካ እዩ ዝርኢ ማለት እዩ። ሓይልኻ እዩ ዝርኢ። ሞራልካን ትብዓትካን ከዓ ካበይ ዝመጽእ ተደኣ ኢልኩምኒ? ካብቲ ትሬኒንግ ዝወሰድካዮ እዩ ዝመጽእ። ብሓንቲ ኩባያ ጽምኢ ዝተፈተነ ወተሃደር ብብራሾ ሙሉእ ናይ ሳምናት ክትፍትኖ ኣይትኽእልን ኢኻ። ኣሜን ዶ? እያ። ስለዚ እዩ እንታይ ደው በል ክብሎ ከሎ፣ ኣይትህደም ክብሎ ከሎ እንታይ ተዳ ኢልኩምኒ ክጸንዕ ክድል ከም ዘለዎ እዩ ማለት እዩ። ኣብ ግዜ እዚ ኣመስግን እምበር እንታይ ኣይትግበር፣ ኣይተማርር። ምኽንያቱ ወታደራዊ ተዓሊም ዝወስድ ሰብ ኩሉ ሻዕ ሕጉስ ኮይኑ እዩ ዝወስዶ ማለት እዩ። እንተ ደኣ ይቕጻዕ ከም ዘሎ ርድኦ ኣሎ ግን ደው ክብል ከመስግን እውን ኣይክእልን እዩ። ንምንታይ ድዮም ክርስትያናት ካብ ምስጋና ዝወርፁ? ኣብ ተዓሊም ከም ዘለዉ ስለ ዘይፈልጡ እዮም። ይዝንግዑ። ሰይጣን ከዓ ከምኡ ገይሩ የርእዮም። ወዲ ኣምላኽ ተኾንካ፣ ወዲ ኣምላኽ ተኾንካ፣ ወዲ ኣምላኽ ተኾንካ ምስ በሎም ነቲ ናቱ ቃል ኣሚኖም እንታይ ይኾኑ? ቴረር ይኾኑ። ግን ቴረር ዘይኮንና ክንከውን ዘለና እንታይ ኢና? ኣነ ግን በቲ ንስኻ ተባጭወሉ ዘለኻ ህያው ኣምላኽ እንታይ ይገብረካ ኣለኹ? ይመጸካ ኣለኹ ኢና ክንብሎ ዝግብኣና። ነቲ ናቱ ቃል እንድሕር ሰሚዕናዮ፣ ብኡ እንድሕር ቴረር ኣቲና ግን ግድን እዩ ናብ ምጉርምራም ክመርሓና ማለት እዩ። ስለዚ ክልተ ሰባት ብሓደ ክሓልፉ ይኽእሉ እዮም። ሙሴን ደቂ እስራኤልን ብሓደ ጎደና እናኸዱስ ገሊኦም ንምስጋና፣ ገሊኦም ግን ንምጉርምራም ትሪኦም ማለት እዩ። ኣብ ምንታይ እዩ ዝፈላለ ተልኩምኒ? ኣብቲ መንፈሳዊ ዓቕሚ ዝደለብዎ እዩ ማለት እዩ። ኣሜን። ስለዚ መንፈሳዊ ዓቕሚ ትድልበሉ እዋን እዩ። ወተሃደር ክርስቶስ ምዃንካ ትዝክር እንድሕር ኮንካ ናይ ትምህርቲ እዋን ምዃኑ ኢኻ ተስተውዕል። ናይ ምንታይ ግዜ ምዃኑ ኢኻ ትፈልጥ? ናይ ትምህርቲ። ኣብዚ ኸ እንታይ ኢኻ ክትምህረኒ ደሊኻ? ኣብዚ ኸ እንታይ ኢኻ ከተርእየኒ ደሊኻ? ኣብዚ ኸ እንታይ ኢኻ ከተስርጸለይ ደሊኻ? ኣብዚ ኸ እንታይ ኢኻ ከተርእየኒ ደሊኻ እዩ ዝብል ማለት እዩ። ኣሜን ዶ? ያ። እቲ ራብዓይ ከዓ እንታይ ተዳእልኩም? ተጸመም ማለት እዩ። ደው በል ክብሎ ከሎ ተጸመም። የለን ኣይኮነን ድብሎ ደሎ። እንታይ ደኣ? ተጸመም። ምጽማም ሓደ ካብቲ ንልብና ደርሕቦ እዩ ኣሕዋተይ። ኣሜን። መንፈሳዊ ጭዋዳታት እንታይ ዝገብር እዩ? ዝሃንጸልና እዩ። ጭዋድኡ ዘይተሃንጸ ስፖርታዊ ወላ ሓንቲ ሓፂን ከልዕል ከም ዘይክእል፣ ከምኡ ድማ መንፈሳዊ ጭዋድኡ ዘይተወጠረ ክርስትያን ንዝኾነ ናይ መንፈሳዊ ዓውደ ውግእ ክኾነካ ኣይክእልን እዩ። ክሓድ ትብሎ ይኽሕድ፣ ወላ ሓንቲ ሽግር የብሉን። ምክንያቱ ኣይደልደለን። ክፉእ ኮይኑ እኮ ኣይኮነን። ክፉእ ተዝኸውን እሞ ኣይምተቐበለን ከማን ንጎይታ። ግን ዓቕሚ የብሉን። ኣሜን። ስለዚ ኻ ነዚ ሰብ እዚ ከም ክሓዲ ደይኮንካ ትሓስቦስ ትድንግጸሉ ማለት እዩ። ስሊኡ ግን እንታይ ትገብር? ብጸሎት ትነቅሕ ማለት እዩ። ብዙሕ ነገር ናይ ኮምፕሮማይዝ ነገር ትርእየሉ ማለት እዩ። ፈትዩ ግን ኣይኮነን። ስለዚ ጀነራላት ዓበይቲ ውግእ ተሰሊፎም ዝወፁ ዳ እምበር ዝሃድሙ ኣይኮኑን። ስለዚ ጀነራል ክርስቶስ እንድሕር ኮንካ፣ ራእይዎም ኣብ ዓለም ጀነራል ክስመዩ ከለዉ ኣብ ብዙሕ ስልቲ ዝተሳተፉ እዮም፣ ኣብ ብዙሕ ጅግንነት ዝተሳተፉ እዮም፣ ኣብ ብዙሕ ዓበይቲ ነገራት ዝተሳተፉ እዮም። ከምኡ ድማ ወተሃደር ክርስቶስ ብዓቢ ነገር እንድሕር ኣምላኽ ክኣምነካ ኮይኑ፣ ኣብ ዓበይቲ ውግኣት ኢኻ ዘስመርካ፣ ኣብ ዓበይቲ ውግኣት ኢኻ ብእምነት ዝወፃኻ፣ ኣብ ዓበይቲ ውግኣት ኢኻ ባህሪኻ ተሰሪሑ፣ ኣብ ዓበይቲ ውግኣት ኢኻ ድማ ንዝመፅእ ውግኣት ብዓቢ መንገዲ ዝተዳለኻ ምስ እትኸውን ጥራይ እዩ። ኣሜን ዶ? ኣሜን ዶ? ያ። ስለዚ እዚ ነገር እዚ ጽቡቅ ገይሩ ክርድኦ ዘለዎ ሰብ ምሕታት ጥራይ ኣይኮነን። ንምንታይ እዩ ኣምላኽ በዚ ዘሕልፈኒ ጥራይ ምባል ኣይኮነን። ንምንታይ እዩ እዚ ነገር እዚ ኣብ ህይወተይ ዘጋጥም ማለት ኣይኮነን። እንታይ ዳ ይስራሕ እዩ ዘሎ። ኣሜን ዶ? ኣሜን ዶ? ያ፣ ንምንታይ እዩ 10 ግዜ ሃዋርያ ጳውሎስ ደው በል፣ ደው በል ኢልዎ፣ ጽናዕ፣ ተጸመም፣ ምሳይ መከራ ጽገብ ኢልዎ ተዳ ኢልኩምኒ? ምኽንያቱ ጢሞቴዎስ ክሃድም ዝኽእል ብዙሕ ነገር ስለ ዝነበረ እዩ። ሓደ ካብኡ ብባህሪኡ ቲሚድ ባህሪ ነይርዎ እዩ ጢሞቴዎስ፣ ፍርሒ ነይርዎ እዩ። ብተደጋጋሚ ንጢሞቴዎስ ደሸግሮ ዝነበረ ኣብ ዓበይቲ ነገራት ምስ ዝመጽእ እንታይ ነይርዎ እዩ? ፍርሒ ነይርዎ እዩ። ነዚ ኸዘክሮ ኢሉ እዩ ሃዋርያ ጳውሎስ እንታይ ኢልዎ? መንፈስ እምበር መንፈስ ፍርሃት እንታይ ኣይገበርናን? ኣይተቐበልናን። ስለዚ እዚ ነገር እዚ ካባኻ እንታይ ክገብር ክኽእል ኣለዎ? ክርሕቕ ክኽእል ኣለዎ። ስለዚ ሓደ ክርስትያን ብብዙሕ ነገር ዝሓልፍ እንታይ እዩ ተዳ ኢልኩምኒ? እቲ ኣብ ውሽጡ ዘሎ ፍርሒ ክወፅእ ክኽእል ኣለዎ። ፍጹም ትምክሕቲ ኣብ ኣምላኽ ክሳዕ ዘዕቢ እንታይ ክገብር ኣለዎ ማለት እዩ? ክተብዕ ኣለዎ። ፈራሕ ናብ ዓውደ ኲናት ከተእትዎ ኣይትኽእልን ኢኻ። ተረቢሹ እዩ ድርብሸካ። እ? ተረቢሹ እዩ ድርብሸካ። ስለዚ እንታይ ጥራይ ኢኻ ክትገብሮ ዘለካ? ክትመልሶ እዩ ዘለካ። ወይ ድማ ንኸም ሃዋርያ ጳውሎስ ኦፕሬሽን ክትገብረሉ ኣለካ። መንፈስ ትብዓት እምበር መንፈስ ፍርሒ እንታይ ኣይገበርካን? ኣይተቐበልካን። ጽናዕ ክትብሎ ክትክእል ኣለካ። መከራ፣ ጽገብ፣ ኣብኡ ደው በል ክትብሎ ክትክእል ኣለካ ማለት። እዚ ነገር እዚ ከህድሞ ክእል ነይሩ እዩ ንጢሞቴዎስ። ከህድሞ እውን ይኽእል እዩ ፍርሒ። ሃዋርያ ጳውሎስ ግን እንታይ ገይርዎ? ፍታሕ ሂብዎ። ኣሜን። ብተደጋጋሚ ዘጥቅዖ ሕማም ነይርዎ እዩ። ኣብ ቀዳማይ ጢሞቴዎስ 5:23 ስለቲ ብተደጋጋሚ ዝለዓለካ ሕማም ኢልዎ ኣሎ። እንታይ ግበር ኢልዎ ኣሎ? ቁርብ ወይኒ ስተ ኢልዎ ኣሎ። ብዙሓት ክርስትያናት ኣብ እንሓምም ኢድና ንህበሉ እዋን ኣሎ። ከመይ ኢሎሞ? ምስ ከምዚ ዓይነት መከራ፣ ምስ ከምዚ ዓይነት ምሕላል፣ ምስ ከምዚ ዓይነት ሕማምሲ ከመይ ኢለ እንታይ ክገብር ክኸይድ ኣብ ዓውደ ኲናት ክኣቱ? ከመይ ኢሉ ኢኻ ኣምላኽ ብሕማም ገይሩ ከሰልጥነኒ ትብል ማለት እዩ? ኣመን ዶ? ሓንሳብ ሓንሳብ ቀደምሲ ጎይታ ብፈውሲ ጥራይ ዝዓዪ እዩ ዝመስለኒ ነይሩ። ሓንሳብ ሓንሳብ ግን ሕማምካ ምስ ረኣዩስ ሕሙማት ዝጸናንዑ ከኣ ርእየ። ዋ፣ ከምዚ ከኣ ኣሎ እምበኣር ይብሉኻ ማለት እዩ። ኣሜን። መንገድታት ኣምላኽ ክትምርምሮ ኣይትኽእልን ኢኻ። እንተ በትስ ንሱ ግን ልዕሊ ዓቕምና ስለ ዝኾነ እንታይ ናይ ምግባር ዓቕሚ ኣለዎ ተዳ ኢልኩምኒ፣ ነቲ ናትና ድኻም ተጠቒሙ ንብዙሓት እንታይ ይኸውን እዩ? የጸናንዕ እዩ። ወተሃደር ድማ ብፍላይ በቲ ዘለካ ሕማም እንተ ደኣ ከተመስግን ርኢካ ማለት እዩ። በቲ ዘለካ ሕማም ኣብ ማእኸል ኣሕዋትካ ከተገልግል እንድሕር ርኢካ፣ እቲ ዘለካ ሕማም ንድሕሪት ከይመለሰካ ንቕድሚት ክትጎይ እንድሕር ርኢካ፣ ዋት? እሱ ኸማን ምስ ከምዚ ዓይነት ነገር እናተጓየየሲ ኣነ ደኣ ንምንታይ ኢሉ ሰብ ክጸናናዕ ትርኢኻ ማለት እዩ። ስለዚ እዩ ሃዋርያ ጳውሎስ ብሰንኪ ሕማሙ እሞ ኸኣ ተደጋጋሚ እዩ፣ ደደጋጊሙ እዩ ዝለዓሎ። ዋን ታይም ሕማምሲ ኣይኮነን ነይሩ፣ ሕዱር ሕማም ዶ ክንብሎ? ምስዚ ኩሉ ነገር ንድሕሪት ከይምለስ ኢሉ እዩ ሃዋርያ ጳውሎስ እንታይ ዝገብሮ ዘሎ? ዘጽንዖ ዘሎ። መከራ ጽገብ። እንተ ካብ ሕማም ዝመጽእ መከራ፣ እንተ ካብ ኣሕዋት ዝመጽእ መከራ፣ እንተ ካብ ዓለም ዝመጽእ መከራ፣ እንተ ካብ ሰይጣን ዝመጽእ መከራ ንድሕሪት እንታይ ኣይግበርካ? ኣይምለስካ። ምኽንያቱ ወተሃደር እንታይ ኢልናዮ ዓንቶይ? ነቲ ዘዕቀዮ መታን ከስምርስ ብናይ መነባብርኡ ነገር እንታይ ኣይገብርን እዩ? ኣይጠላለፍን እዩ። ብሕማሙ ኣይጠላለፍን እዩ። ብፍርሑ ኣይጠላለፍን እዩ። ብኢኮኖሚ ናቱ ኣይጠላለፍን እዩ። ወተሃደር ወተሃደር እዩ። ኣስቃጥላ ቀርበሉ፣ ሎም መዓልቲ መግቢ የለን በሎ፣ ይኸይድ እምበር ኣይምለስን ኣሕዋተይ። ኣሜን ዶ? ኣሜን ዶ? ሎሚ ሎሚ እኮ ሃብ እሞ ክትወሃብ እንዳበለ ናብ ትሬዲንግ ቀይርናዮ ኢና ክርስትና። ክትህብ ከለኻ ክወሃበካ ኢልካ ኣይትሃብ። የሱስ ክርስቶስ ጎይታ እዩ። ኣሜን ዶ? ክትከትት ከለኻ ክትምለስ ኢልካ ኣይትኽተት፣ ክትመውት ኢልካ ክተት። ወተሃደር ከምኡ እዩ። ክምለስ ኢሉ ኣይከትትን እዩ ናብ ዓውደ ውግእ። ክርስትና ግን ብዝንቡዕ መንገዲ ስለ ዝተረዳኣና ሎሚ ሎሚ ተስፋና፣ እቲ ዝዓበየ ተስፋና፣ ልክዕ እዩ፣ ብዙሕ ተስፋታት ኣለና ምድሪ፣ እቲ ዝዓበየ ተስፋና ግን ምስ ጎይታ ምጥርናፍ እዩ። ኣሕዋት፣ ኣሜን ዶ ክሰምዕ? ኣሜን ዶ? እሱ እንተ ደኣ ኮይኑ ወተሃደር ብብዙሕ ነገር ክፍተን ኣለዎ። ስለዚ እዩ ምሳይ መከራ ጽገብ ዝብሎ ዘሎ ማለት እዩ። ኣብ ኣገልግሎቱ ጢሞቴዎስ ከቢድ ፈተናን ንዕቀትን ይገጥሞ ነይሩ እዩ። ከገልግሎም ኣይክእልን እዩ ኢሎም እዮም ዝኣምኑ ነይሮም። ስለዚ እዩ ሓደ እኳ ነታ ንእስነትካ እንታይ ይግበራ ኢልዎ? ኣይንዓቃ። ዕጥቅኻ ፈቲሕኻ ኺድ እዩ ዝመጸካ ኣብ ኣገልግሎት። ብዙሕ ኢንቲሚዴሽን፣ ብዙሕ ንዕቀት፣ ብዙሕ ዘረባ ኣብ ልዕሌኻ፣ ብዙሕ ውርደት ክግበር እንከሎ፣ እቶም ተገልግሎም፣ እቶም ትብሎም ቀሊል ከይመስለኩም ኣሕዋት። ዋንታ እተወኒ ትብለሉ እዋን ኣሎ። ስለዚ ሃዋርያ ጳውሎስ ክምዕዶ ከሎ ነታ ንእስነትካ ሓደ እኳ እንታይ ይግበራ? ኣይንዓቃ ኢልዎ ኣሎ። ዋ እንተ ኣተወኒ ኢሉ ዕጥቂ ፈቲሑ ክምለስ ስለ ዝኽእል እዩ። ኖ፣ መከራ ጽገብ፣ ካብኣ ከይትወጽእ ኣብቲ ሓዊ ጽናሕ። ኣሜን ኣሜን ዶ? መከራ ጽገብ ኢልዎ። ወተሃደር ኢኻ እስኻ፣ ካልእ ኣይኮንካን። ወተሃደር ድማ ስለ ዝበደለ ኣይኮነን፣ ስለ ዝዓሸወ ኣይኮነን፣ ወይ ገለ ስለ ዝኾነ ኣይኮነን። እንታይ ዳ ክጸንዕ ስለ ዘለዎ እዩ። ምኽንያቱ እቲ ቀንዲ ዕላምኡ ነቲ ዝዓቀዮ ምስማር እምበር ናይ ስግኡ ድሌትን ናይ ኩነታት ነገርን ጸቕጢ ናይ ዓለምን ሰባት ዝጽበይዎ ካብኡ ባህትኦም ንኽረክብን ኣይኮነን። እንታይ ዳ ነቲ ዝዓቀዮ ከስምር ጥራይ እዩ እንታይ ዝገብር? ዝኸትት ማለት እዩ። ኣሜን ዶ? ካልእ ከፍቲ ንሃዋርያ ጳውሎስ ንድሕሪት ክምለስ ዝገብሮ ዝኽእል ዝነበረ እንታይ እዩ ተዳ ኢልኩምኒ? ኣብቲ ዝኸበተ ቦታ ከገልግል እዩ ሃዋርያ ጢሞቴዎስ ምዒድዎ። ኣብ ቀዳማይ ጢሞቴዎስ 1:3 እንታይ ኢልዎ ኣሎ? ኣብ ኤፌሶን ጽናሕ ከይትወጽእ ኢልዎ። ኤፌሶን ማለት ከዓ ብዙሓት ሓሰውቲ መምሃራን፣ ብዙሓት ሓሰውቲ ነቢያት፣ ብዙሕ ኣምልኾ ጣኦት፣ ብዙሕ ሴክሹዋል ኢሞራሊቲ፣ ብዙሕ መንፈሳዊ ተጽዕኖ ዘለዎ ከተማ ማለት እዩ። ኣብዚ ከባቢስ ኣየራት ኣይተዓጽዩ፣ በጃኻ ገዛውቲ ክቕይር ዝብሉ ሰሚዕኩም ትፈልጡ ዶ? ናበይ ክትቅይር ዳ ኣቐይሮም እምበር ነቲ ኣብቲ ከባቢ ዘለዎ የሱስ ክርስቶስ ጎይታ እዩ። ክንቅይር ኣይኮናን ተጸዊዕና፣ ከነቐይር ኢና ተጸዊዕና። ስለዚ ሃዋርያ ጳውሎስ ንጢሞቴዎስ በዚ ነገር እዚ እንታይ ትግበር ኢልዎ? ኣይተንደልህጽ፣ ንድሕሪት ኣይትመለስ። መከራ እንተለውን ኣብኡ እንታይ ግበር? ጽገብ። ምስቶም ሓሰውቲ መምሃራን ግጠም፣ ምስቶም ሓሰውቲ ነቢያት ግጠም እምበር ንድሕሪት ኣይትግበር፣ ኣይትመለስ። ጽገብ፣ መከራኻ ጽገብ። ምኽንያቱ ንስኻ ወተሃደር ናይ መንግስቲ ከማን ክንዱ እንድሕር ተጸሚሙስ፣ ወተሃደር ክርስቶስ ደኣ ማዕረ ክንደይ ብዙሕ ነገራት ዘይገጥሞ። ኣሜን ዶ? ያ። ካልእ ተጽዕኖ ዝመጾ ነበረ እንታይ እዩ ተደኣ ኢልኩምኒ፣ ገለ ኢና ንጠቅስ ዘለና ማለት እዩ። ሃሌሉያ። ጳውሎስ ተኣሲሩ፣ እቲ መንፈሳዊ ብብዙሕ ነገር ዘዕበዮ፣ ብብዙሕ ነገር። ንጢሞቴዎስ እንታይ ይብልዎ ነይሮም? ንስኻ እውን ኣሰሩ ክትስዕብ ኢኻ። ኢንቲሚዴት ንምግባር ማለት እዩ፣ ንምድሃል ማለት እዩ። ኣብ ቀዳማይ ጢሞቴዎስ 1:8 እንታይ ኢልዎ ኣሎ? ብኣይ ብጎይታን ብምስክርነት ጎይታን ብኣይ ብእሱርን እንታይ ኣይትግበር? ኣይትሕፈር ኢልዎ። ኣይትሕፈር። ሰብ ብዙሕ ክብል ይኽእል እዩ፣ ብዙሕ ነገር ከረድኣካ ይኽእል እዩ። ኖ፣ እሱ ግን ንድሕሪት እንታይ ከይገብረካ? ከይመልሰካ ጽናዕ፣ ደው በል። ኢየሱስ ክርስቶስ ጎይታ እዩ። ኣሜን ዶ? ስለዚ እዩ ከምቲ ዝረኣናዮ ቀዳማይ ጢሞቴዎስ፣ ኣሜን፣ ካልኣይ ጢሞቴዎስ 2:3 ማለት እዩ፣ ከም ብርቱዕ፣ ከም ንፉዕ ኢልዎ ኣሎ። ኣሜን። ከም ንፉዕ። ንፉዕ ጥራይ እዩ እንታይ ዝገብር? ምኽንያቱ ወተሃደር ካብ ወተሃደር እውን ንባዕሉ እንታይ ይገብር እዩ? ይፈላለ እዩ። ገሊኡ ኣብ ክፍልታት ኢኻ ትምድቦ፣ ብሰንኪ ስንክልና፣ ብሰንኪ መዓንጥኡ ገለ መለ ኣብ ክፍልታት ገለ ኢኻ ተጽንሖ፣ ናይ ቆጠባ ገለ ኢኻ ትገብሮ። እ? ኣነ ፈልጥ ሓደ ኣዝዩ ጅግና ኣብ ኤርትራ ዩኒቨርሲቲ ነጥቢ ምጽእ ከሎ ምስ ዳዳ ኣበይዎ ፈልጥ። ቢጎሞ፣ እዚ ናይ ብሓቂ ወተሃደር ኢሎሞ። ነጥቢ ምጽእ ከሎስ ቀቢሮሞ ነጥቡ። ከይከዶም። ብኽፍኣት ኣይኮነን እኮ። ዋ፣ ከምኡ ዓይነት ወተሃደር ክትለቅቕ ኣይትኽእልን ኢኻ ኣሕዋተይ። ከምኡ ዓይነት ወተሃደር ኢኺ ክትገድፎ ኣይትኽእልን ኢኻ። ከምኡ ዓይነት ክርስትያን ኸኣ ኢኺ ክገድፎ ኣይክእልን እዩ ጎይታ። ኣሜን ዶ ክሰምዕ? ኣሜን ዶ? ፈሪሕኹም ዲኹም? የሱስ ክርስቶስ ጎይታ እዩ። ስለዚ ክርስትና ናይ ሕንቁቓት ኣይኮነን ኣሕዋተይ። እንድሕር ከምኡ ርድኣና ኣሎ ሽግር እዩ። ብዙሕ ዝንቡዕ ዝኾነ ትምህርትታት ኣሎ ብዘመንና። መከራ የለን ይብሉኻ። መከራና ክርስቶስ ወሲድዎ ይብሉኻ። ንሕና ንኸምዚ ኢና ተጸዊዕና ይብሉኻ። ኖ፣ ኖ፣ ኖ። ህይወት እሞ ሰልፊ እዩ። ህይወት እንታይ እዩ? ሰልፊ እዩ። እኳ ደኣ ካብታ ዝወደቐት ዓለም ምህላውና ጥራይ ዝመጸና ኲናትሲ ውሑድ ኣይኮነን። ግደፍዎ እቲ መንፈሳዊ ጸቕጢ፣ ግደፍዎ ማጋንንቲ እሞ፣ ካብዛ ዝወደቐት ዓለም ጥራይ ዝመጸና መከራሲ ቀሊል ኣይኮነን። እዚ እንተ ደኣ ኣስተብሂልናሉ፣ እዚ እንተ ደኣ ኣስተውዒልናሉ ጥራይ ኢና ኸኣ ኩሉ ግዜ እንታይ ክንከውን ንኽእል ማለት እዩ? ክንጸንዕ ንኽእል። እዚ እንተ ደኣ ተረዲእና እዩ ኸኣ ኩሉ ግዜ እንታይ ክንገብር ንኽእል እንተ ደኣ ኢልኩምኒ፣ ብዝመጸ ነገራት ከነመስግን ንኽእል። ብዝመጸ ነገራት እንታይ ክንገብር ንኽእል? ክንድልድል ንኽእል። ፕሮቪዥን ይሃሉ ኣይሃሉ፣ ሰላም ይሃሉ ኣይሃሉ፣ ኲናት ይሃሉ ኣይሃሉ፣ ወተሃደር ኩሉ ሻዕ እንታይ እዩ? ድሉው እዩ። ድሉው እዩ። ኣሜን ዶ? ኣብ ኲናት ተዘየለ ናብ ህንጻ ትወስዶ፣ ኣብ ህንጸት ተዘየለ ናብ ካልእ ተጉዕዞ፣ ኣብ ካልእ ህይወቱ ኩሉ ክሻዕ እንታይ እዩ? ከርተት እዩ። ዳስ ዋይ እዩ ክምዕዶም ከሎ ኣብዚኣ ተሰጎጉኹም ናብቲኣ ሓንቲ ኺዱ ኢልዎም። ኣሜን? ኣሜን ዶ? ኣጣጢሕኻ ኮፍ ምባል የለን። ኣጣጢሕኻ መቂርካ ኮፍ ምባል የለን። እንተ ደኣ ኣብ መከራ ዘይትኣቱ ኣለኻ፣ ምናልባት ኮንፍሊክት ኣይትገብርን ኢኻ ዘለኻ፣ ወይ ትሃድመሉ ኣለኻ። እንተ ደኣ ትሃድመሎም ኣለኻ፣ ነገራት ክጻረሩኻ ኣይክእሉን እዮም። እዚ ኸኣ ከም ፕሩፍ ናይ ክርስትያናዊ ህይወትካ ክትነግረና ኣይትኽእልን ኢኻ። ምኽንያቱ መጽሓፍ ቅዱስ ብመሰረት ጢሞቴዎስ ንሪኦ እንከለና እንታይ እዩ ዝብለና ዘሎ? ጽናዕ። ምሳይ ከኣ እንታይ ግበር? መከራ ጽገብ። ኣሜን ዶ? ኣሜን ዶ? ስለዚ በዛ ነገር እዚኣ ክምልሶ ይደሊ። እዚ ኩሉ ሕቶታት ዝረኣናዮ ማለት እዩ። እዚ ኩሉ ሕቶታት ዝረኣናዮ ኣብ ቅድሚት ማለት እዩ። ክሳብ ትሽዓተ ዝኾኑ ዝዘርዘርክዎ ወትሩ ዝሓተኒ ሰብ እዩ ማለት እዩ። እሞ ኣምላኽ ኣይፈትወንን እዩ ማለት ድዩ? ኖ፣ ይፈትወካ እዩ፣ ግን ወተሃደሩ ስለ ዝኾንካ ብብዙሕ ነገር ክትሓልፍ ኣለካ። ኣሜን? ኣሜን ዶ? ንምንታይ ንዓይ ጥራይ ዘጋጥመኒ ትብል ኣለኻ? ንዓኻ ጥራይ ኣይኮነን ዘጋጥመካ። ዓይነቱ ዳኢ ዝፍለ ዝኸውን እምበሪ፣ ንኹሉ ሰብ ነቲ ናቱ ዘበለ እንታይ ይገብሮ እዩ? ይገጥሞ እዩ። ይገጥሞ እዩ። ምኽንያቱ ወተሃደራት እንታይ እዮም ኢልናዮም? ይስርሑ እዮም እምበር ኣይውለዱን እዮም። ወተሃደራት እንታይ እዮም ንብል ኣለና? ትሰርሖም ኢኻ። ትሰርሖም ኢኻ። ቆልዓ እሞ ቆልዓ ኮይኑ እዩ ዝውለድ። ኣብ ክርስትናኻ ከምኡ እዩ። ኣብቲ መጀመርታ ህይወትካ ኩሉ ጥዑም እዩ። ሓቀይ? ሓቀይ እንደ ክሳዕ ኣኺልካ ድብለካ ጎይታ ኩሉ ምቾት እዩ ኣብቲ መጀመርታ። ድሓር ግን ክትፍተን ስለ ዘለካ ነናእሽቱ እናመፁ እናመፁ እናጎጠዩ እናተኾዩ እንታይ ይገብሩኻ? ዝነበረት ቁስልኻ ሓውያ እንዳበልካያ እናጎድኡ፣ በሰላ ኮይና እንዳበልካያ መዓስ ጥዒቲ ቆርበት ትኸውን እንዳበልካያ ትምለስ ናብ ቁስሊ ማለት እዩ። ብኩሉ ኣምላኽ ባረኽ። ኣሜን። የሱስ ጎይታ እዩ። ኣሜን ዶ? ይጥዓም ኣይጥዓም የሱስ ጎይታ እዩ። ኣብ ምድረ በዳ ሃሉ ኣይተሃሉ የሱስ እንታይ እዩ? ጎይታ እዩ። ወተሃደር ከምኡ ጥራይ ድብል። ወተሃደር እንታይ ዝብል? ኩሉ ሰላም እዩ፣ ኩሉ ደሓን እዩ፣ ኩሉ ጽቡቕ እዩ ዘሎ። ዋ ትበልዖ ስኢንካስ ጽቡቕ እዩ ዘሎ። ጽቡቕ እዩ ዘሎ ኩነታት። ኣብ ሕማም በዓራት ተረሚስካስ ጽቡቕ ኣሎ፣ ጽቡቕ እዩ ዘሎ። ምኽንያቱ ብዘይ ዕላማ ካብ ርእስና ሓንቲ ጨጉሪ እውን ትኹን እንታይ ትገብርና ኢልዋ ኣሎ ቃል ኣምላኽ? ኣይትረግፍን እያ ኢልዋ ኣሎ። ንነፍሲ ወከፍ ነገር ድማኒ፣ እዚ ክብል ከለኹ ንብዙሕ መከራን ሽግርን ኣተንቲኬሽን ይቦ ማለት ኣይኮነን። ኣሜን ዶ? ሕማም ፍቓድ ኣምላኽ ይኮንኩን ዝብለኩም ዘለኹ፣ ከምኡ ይኮንኩን ዝብል ዘለኹ። ግን ብኡ ክትሓልፍ ተደኣ ኣለካ፣ ክሳዕ ንሱ ካባኻ ዝውሰድ ምስጋና ካባኻ ኣይወሰድ እየ ዝብል ዘለኹ። ኣሜን ዶ? ኣሜን ዶ? ያ። ስለዚ ቃል ኣምላኽ እንታይ ዝምዕደና እንተ ደኣ ኢልኩምኒ፣ ወተሃደራት ምዃንና። ወተሃደር ድማ ዘንጸባርቆ ናቱ ባህሪ ኣለዎ። ወተሃደር ኩሉ ሻዕ ንርእሱ ይኮነ ዝነብር፣ ነቲ ዝዓቀዮ ከስምር እዩ ዝነብር። ነቲ ዝዓቀዮ ከስምሮ እንድሕር ኮይኑ፣ ብዝሓለፈ ሓሊፉ እንታይ ኣይከውንን እዩ? ኣየንደልህጽን እዩ። ወተሃደር ምዃኑ እንድሕር ረሲዕዎ ሓደ ክርስትያን ግን ናይ ትራንዛክሽን ህይወት እዩ ዝነብር ማለት እዩ። ኪዩር ኣለዋ ፈውሲ ዝነግሩኻ፣ እዚኣ ግበር ከምዚ ይኾነልካ። ሽዑ ባይታ ምዃን ምስ ሰኣነትሲ ንኣምላኽ ኮሽን ክትገብሮ ትጅምር ማለት እዩ። እሞ ቃልካ ሓሶት እዩ ማለት? ኖ፣ ኖ፣ እቲ ቃል እሞ ንብዘላ ዓለም እውን ጸይሩ ኣሎ። ኣይኮነን ናትካ ሽግር። እንታይ ደኣ? ንስኻ ግን ብኽፉእ ሃቐና ኢኻ ትፍትሾ ዘለኻ ነቲ ነገር እቲ። ክወሃበካ ኢልካ ስለ ትህብ ዘለኻ እዩ። እ? ወይ ክፍትሓለካ ኢልካ ናብ ካልኦት ሰባት ትጎይ ስለ ዘለኻ እዩ። ኣምላኽ ንዓኻ ንበይንኻ ክምህረካ ይደሊ። ንስኻ ኸኣ ፈውሲ ደሊኻ ፈቐዶ ነቢያት ትጎይ። ኬድካ ቁርብ ረሊፍ ኮንካስ ተተመለስካስ ኣብኣ ትጸንሕ እታ ሽግር፣ ኣብኣ ትጸንሕ እታ መከራ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣሜን ዶ? ኣሜን ዶ? እቲ ቃል ከነንብቦ እሞ ክንውድእ። ካልኣይ ጢሞቴዎስ ምዕራፍ 2 እንታይ ኢልና ኣሎ? ጥቕሲ 3፣ ከም ንፉዕ ናይ ክርስቶስ የሱስ ዓቀይታይ ምሳይ ኮንካ እንታይ ግበር? መከራ ጽገብ። ዓቀይታይ ስለምንታይ ኢኹም ድብሎ ደሎ? ናብ ኲናት ከይዱስ ነቲ ዘዕቀዮ ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን። ኣሜን። ብሕማሙ ኣይጠላለፍን እዩ፣ ብፋይናንሳዊ ዓቕሙ ኣይጠላለፍን እዩ፣ ብዘለዎ ዕድመ ንእስነቱ ኣይጠላለፍን እዩ፣ ብዘለዎ ሽግራት ኣይጠላለፍን እዩ። ኣሕዋቱ ናብ ዓለም ተመለስ ኢሎሞ ኣይጠላለፍን እዩ። ቢዝነስካ ከነንድደልካ ኢና ኢሎሞ ኣይጠላለፍን እዩ። ጎረባብቱ ክዒቦሞ ኣይጠላለፍን እዩ። እእሲሮሞ ኣይጠላለፍን እዩ። ብስሊኡ ሕማቕ ምስክርነት መጺኡ ኣይጠላለፍን እዩ። ኣሜን ኣሜን ዶ? እቲ ዝኸፍአ ብዓውደ ውግእ ከይትግረሞ ሓደ ካብቲ ምውርዋር ቀስቲ ዝብሎ ዘሎ ስምካ ክጽልም ከሎ እዩ። ትገብሮ ይጠፍኣካ። ንዮሴፍ ብዘይገበሮ ነገር ስሙ ኣጸሊሞሞ። እ? ብብዙሕ ኢኻ ትፍተን፣ ብብዙሕ ኢኻ ትሓልፍ። ኣሜን ዶ? ኣሜን ዶ? ብዝሓለፍና ንሕለፍ ግን ንሕና መን ኢና? ወተሃደራት ክርስቶስ ኢና። ወተሃደር ድማ ስለ ክዕለም ዘለዎ እምበር ስለ ዝበደለ ኣይኮነን ናብ ዓውዲ ኲናት ዝልቀቕ። ወተሃደር ድማ ክስልጥን ስለ ዘለዎ እዩ እምበር፣ ስለ ዝኣበሰ ወይ ድማ ሰነፍ ስለ ዝኾነ እምነቱ ስለ ዝጎደለ ኣይኮነን ዝፍተን። ወተሃደራት ይስርሑ እዮም እምበር፣ ኣይውለዱን እዮም። ንጸሊ። ሃሌሉያ።